سلام كما يكون زخبركم تحت تلتي مدى channel باركن لو معنتي بزعبا ستوك ماركت نجمرت ويكا basic understanding بزعبا ستوك ماركت نخلونا أبزا فيديو سريح له كسب فتامنا إذا فيديو بحنسب كوننا كنكاتتل بخبر ندعدنكو سننا مكتتال أبزا فيديو مجمرتا ستوك ماركت تايم مالت مخانو define كنقبرينا مدعريو كما يسرح كاو قتلناون عينتا ستوك types of stocks كنرينا أمو داتا دما who are the key stock market participants that stock market ንኽቆም ዝገብሩ ሲ ካበይ ካበይ ድቆመ እዩ ወይ ናቱ ኣርክቴክቸር ብሓንሳብ ኮይና ንሪአና ማለት እዩ ቅድሚ ግን ኣብዛ ቻነለይ ሓደሽቲ ዝተኾንኩም ሳብስክራይብ ጌርኩም ክድግፉኒ ከምዚ ትሪእዎ ዘለኹም ኣብዛ ቻነል ዳርጋ 90% ሳብስክራይብ ከይገበሩ ቪድዮ ዝርዩ እዮም ካብኡ ድማ 10% ድማ ሳብስክራይብ ገይሮም ቪድዮ ዝርዩ እዮም ነዚ ዝሰርሑ ስራሕ كدقفون تدخلوا مقدي وإذا سبسكرايب بمقارمة سبسكرايب تقبروا بزي أقاطع معدمكم مالتي. What is the stock market? نتي stock market define كنقبروا stock market is a system where people buy and sell ownership shares of a company. زمانتك stock market سي حدا system أنا ህዝቢ ወይ ከዓ ሰባት ካብ ካምፓኒ ሓደ ክፋል ናይ ካምፓኒ ወይ ከዓ ሓደ ዋንነት ናይ ካምፓኒ ከምዚ ኣብዚ ላዕሊ ንሪኦ ዘለና ከምዚ ናይ ፒትሳ ገይረ ከም መግለፂ ዝርኦ ዘለኹ ሓደ ክፋል ናይ ካምፓኒ ወይ ከዓ ዋንነት ንክትገዝእ ማለት እዩ when you buy a stock you are not just betting on the price going up you legally own a tiny piece of that business the business stock market ክትገዝእ ከለኻ ወይ ሓደ ስቶክ ክትገዝእ ከለኻ ናይ ሓደ ካምፓኒ ነቲ ዋጋ ንላዕሊ ከይዲ ይወርድ ኢልካ ደይኮንካ ጥራይ ትጣላዕ ዘለኻስ ናይ ሓንቲ ንእሽተይ ክፋል ናይታ ካምፓኒስ ወኒንካ ኣለኻ ማለት እዩ ዋንነት ማለት እዩ ስቶክ ማርኬት if the company grows and makes more money your piece can become more valuable እንድሕር እቲ ካምፓኒ ናይታ ስቶክ ዝገዛእ ከላ ካምፓኒ ምስ ግዜ እንድሕር ዓብያ ወይ ከዓ ብዙሕ ኣታዊታት ብዙሕ ፕሮፊት እንድሕር ክትገብር ጀሚራ ስቶክ ናትካ ዝገዛእካዮ እቲ ሼር ናይታ ካምፓኒ ዝገዛእካዮ ዋጋ ናይታ ካምፓኒ ወይ ከዓ ቫልዩ ናይታ ካምፓኒ ንላዕሊ ዝኸይድ ዝገዛእካዮ ሼር ድማ ብኡ መጠን ዋጉ ንላዕሊ ክኸይድ ማለት እዩ if it struggles your share can lose value simple as that እዚ ኸ በንፃሩ ኸ እንድሕር እታ ካምፓኒ ብዙሕ ኣታዊታት ዘይትእትቶ ኮይና ንታሕቲ እንዳተደቆሰት እንድሕር ትኸይድ ኮይና እቲ ናታ ፕሮፊት እንዳጎደለ ዝኸይድ ተኮይኑ ልክዕ ድማ ከምኡ እቲ ሼር ናትካ ወይ ከዓ እቲ ስቶክ ዝገዛእካዮ እቲ ሼር ናትካ እቲ ናትካ ኦውነርሽፕ ወይ ከዓ እቲ ናትካ ዋንነት ናይታ ካምፓኒ ቫልዩ ናቱ እንዳወረደ ስለ ዝኸይድ ብከምኡ መጠን ድማ እቲ ዋጋ እንዳጎደለ ክኸይድ ማለት እዩ ከመይ እዩ ማርኬት ዝሰርሕ how the stock market works ናይ ስቶክ ማርኬት ከመይ ይሰርሕ ማለት እዩ stocks are traded on an exchange like New York Stock Exchange, Nasdaq, Common London Stock Exchange, Euronext Stock Exchange. እዚኦም ከዓ ዓበይቲ ናይ ስቶክ ኤክስቼንጅ ከም ፕላትፎርም ኮይኖም ዘገልግሉ ማለት እዩ ብዛዕባ ኣብ መንጎ ካምፓኒን ኣብ መንጎ እቲ ዓዳግን ሸያጥን ማለት እዩ ከምዚ ብዝለዓለ ንሪኦ ዘለና ስቶክ ማርኬት ድማ ከመይ ይስራሕ እቲ ናይ ስቶክ ቫልዩ ክቅየር ከሎ ቀዳማይ ነገር ብቫልዩ ናይቲ ካምፓኒ ይቀያየር እቲ ናይ ስቶክ ዋጋ ማለት እዩ ካልኣይ ብሰፕላይ ዲማንድ ገዛእን ሸያጥን ማለት ገዛእ ክበዝሑ ከለዉ እቲ ስቶክ ማርኬት ይኽብር ሸያጥ ናይቲ ስቶክ ማርኬት ሸያጥ ናይቲ ማርኬት ወይ ከዓ ናይ ስቶክ ክበዝሑ ከለዉ ድማ ስቶክ ማርኬት ድማ ይሓስር ምክንያቱ ብዙሕ ስቶክ ኣብ ማርኬት ስለ ዘለዎ ማለት እዩ ካልእ ነቲ ዋጋ ክፀልውዎ ዝኽእሉ prices move constantly based on company performance ነቲ ዋጋ ክፀልዎ ዝኽእሉ ካምፓኒ ፐርፎርማንስ ማለት እዛ ካምፓኒ ከመይ ትኸይድ ኣላ እኹል ኣታዊታት ትእቱላ ድያ ካልኣይ expectations about the future እቲ ካምፓኒ መፃኢያ መክሰብ እንዳወስኽ ድዩ ትኸይድ ወይ ንኣብነት ሪሴሽን ኣሎ ድዩ ከምዚ ዓለማዊ ቅልውላው ወይ ከዓ ዓለማዊ ቁጠባዊ ቅልውላው ኣሎ ድዩ ኣብ መፃኢ ናብ ከምኡ ዓይነት ዘምርሕ ተሎ ፈሻዊ ብዙሓት ካምፓኒ ስለ ኣታዊታትን ዝጎድል እሱ ከዓ እቲ መፃኢ ናታ ካምፓኒ ድማ ቁሩብ ኣገዳሲ ማለት ኢኮኖሚክ ኮንዲሽንስ ልክዕ ከምዚ ክንብሎ ፀናሕና ኢኮኖሚክ ናይታ ካምፓኒ ብውልቂ ክኸውን ይኽእል ወይ ከዓ ዓለም ለኻዊ ኢኮኖሚክ ክኸውን ይኽእል ማለት እዩ and yes fear greed and herd behaviors ካልእ ነቲ ዋጋ ክፀልዎ ዝኽእል ድማ ሰባት ፈሪሖም ስቶክ ናቶም ክሸጥዎ ከለዉ ወይ ከዓ ሰባት ሰሲዖም ብዙሕ ስቶክ ክገዝኡ ከለዉ እዚ ከምዚ ብዚ ንኣብነት ኣብ ዝሓለፈ ዝረኣናዮ ተስላ ንኣብነት ከም ኣብነት እንድሕር ወሲድና ናይ ተስላ ብጣዕሚ ኦቨር ቫልዩ ድኾነ ወይ ከዓ ልዕሊ እቲ ክሽየጦ ዝግብኦ ዋጋ ድሽየጥ ስቶክ ማለት ከቢሩ ደሎ ብቐሊል ኣጋላልፃ ናይ ተስላ ስቶክ ክቡር እዩ ምክንያቱ እቲ ተስላ ተእትዎ ፕሮፊትን እቲ ስቶክ ዋግኡን ብጣዕሚ ዝተፈላለየ ማለት እዩ ሕጂ ናይ ተስላ ድማ ንኣብነት ትራምፕ ቅድሚ ምምራፁ
ኤሎን ማስክ ምስ ትራምፕ ኮይኑ ንክምረጥ ስለ ዝሕግዞ ዝነበረ ብዙሓት ሰባት እቲ ቴስላ ካምፓኒ ሼር ገዚኦም ትራምፕ ምረጥ ምስ በለ ወይ ከዓ ምስ ተዓወተ ትክክል ክትፈልጦ ይትኽእል ኢኻ ትራምፕ ዕወትን ኣይዕወትን ግን ትራምፕ ምስ ተዓወተ ድማ ስቶክ ናቱ ንላዕሊ ኸይዱ ማለት እዩ መሊሶም ትራምፕን ኤሎን ማስክን ምስ ተባእሱ ድማ መሊሱ ንታሕቲ ወሪዱ ከምዚ ደቂ ሰባት ክፈርሑ ከለዉ ወይ ከዓ ክስስዑ ከለዉ ድማ ነቲ ስቶክ ማርኬት ዋጋ ይፀልዎ ማለት ተቀያየራ ይኸውን ማለት እዩ ድሕሪ እዞም ታይፕስ ኦፍ ስቶክስ ክንርኢ ኢና ኣብ ካምፓኒ መብዛሕትኡ ግዜ ክልተ ዓይነት ስቶክስ እዮም ዘለዉ እሶም ድማ ኮመን ስቶክ ወይ ከዓ ፕሪፈርድ ስቶክ በሃሉ ኮመን ስቶክ ማለት እዩ እዚ ዝኾነ ሰብ ኣትዩ ክገዝኦ ዝኽእል ናትካ ኦነርሽፕ ናይታ ካምፓኒ ንእሽተይ ክህልወካ ወይ ከዓ ዋንነት ክህልወካ ድሕር ኦነርሽፕ ኣለካ ድማ ናይ ምርጫ ድምፂ ድማ ኣለካ እቲ ካምፓኒ ትገብሮ ዓይነት ምቅያራት ወይ እቲ ትገብሮ ዓይነት ኢንቨስትመንት ክትመርፅ ቁሩብ ተኽእሎታት ኣለካ ማለት እዩ ከከም ዝገዛእካ እንድሕር ንኣብነት 10% ናይ ሓደ ካምፓኒ ትገዝእ ኮንካ ስቶክ ማርኬት ኣለካ ኮይኑ 10% ብዙሕ እዩ ብዙሕ ዕድላት ኣለካ ንክቲ ናይ ምርጫ ማለት እዩ ብድሕሪ ድማ ግሮውስ ፖቴንሻል ዘለዎ እቶም ኮመን ስቶክስ ግሮውስ ፖቴንሻል ዘለዎም ናቲ ስቶክ ማርኬት ገዚእካ ክትከስብ ኢልካ ኢኻ መብዛሕትኡ ግዜ ትገዝኦ ናይ ምዕባይ ፖቴንሻል ዘለዎም ድማ እንቶም ኮመን ስቶክስ ማለት እዩ በንፃሩ ድማ ፕሪፈርድ ስቶክ ከዓ ኣብ ናይ ካምፓኒ መብዛሕትኡ ግዜ ከም ኣብነት እንድሕር ወሲድና ፌስቡክ ወይ ከዓ ሜታ እንድሕር ኢና ማርክ ዛከርበርግ እቲ መጀመርታ ዝጀመሮ ንፌስቡክ ናቱ ሕጂ ስቶክ ናቱ ኣብ መብዛሕትኡ ግዜ ፕሪፈርድ ስቶክ ኣሎ ፕሪፈርድ ስቶክ ማለት ከዓ ካብቲ ህዝቢ ክገዝኦ ዝኽእል ወፃእስ በይኑ ስቶክ ማለት እዩ እዚ ከዓ እንታይ ይሕግዘካ ቀዳማይ ነገር ነቲ ካምፓኒ ዲቪደንድ ክመፅእ ከሎ እታ ካምፓኒ ምስ ከሰበት ቅድሚ እቲ ዲቪደንድ ማለት ተመቃሊ ናይቲ ካምፓኒ ዝኸፍለኩም ክንሪአና ትሕንሕላ ካምፓኒ ካብ ስቶክ ማርኬት ዝኸፍሎ እንድሕር ስቶክ ማርኬት ገዚእኻ እታ ካምፓኒ ክትከስብ ከላ መክሰብ ሽዑ ነቲ ካብቲ መክሰብ ነቲ ስቶክ ማርኬት ነቲ ኦውነር ወይ ከዓ ስቶክ ዘለዎ ሰብ ገንዘብ ምኽፋል ማለት እዩ ሕጂ እንድሕር ፕሪፈርድ ስቶክ ኣለካ ድማ ንዖም ቅድሚ እቲ ነቲ ህዝቢ ወይ ከዓ ነቲ ኮመን ስቶክ ዘለዎ ሰብ ቅድሚ ዲቪደንድ ንምኽፋል ነቲ ፕሪዮሪቲ ዘለዎ ቅድሚ ይኽፈል ማለት እዩ ካብቲ ተረፍ ድማ ሽዑ ነቲ ኮመን ስቶክ ማለት ነቲ ኮመን ስቶክ ዘለዎ ህዝቢ ማለት እዩ ድሕሪኡ ፕሪፈርድ ስቶክ ብዙሕ ናይ ዕብየት መፃኢ የብሉን ምክንያቱ ከምዚ መክሰብ ምስ መፀስ መብዛሕትኡ ግዜ ብዲቪደንድ ስለ ድውሰድ ማለት እዩ ብድሕሪኡ ግሮውስ ስቶክ ንሪኢና እዚኦም ከዓ ዓይነታት ስቶክ ደይኮንስ ከምዚ ከም ኣማራፂ ንኣብነት ስቶክ ክትገዝእ ከለካስ ክዓብዩ ይኽእሉ እዮም ወይ ከዓ ክኸብሩ ይኽእሉ እዮም ኢልካ ትገዝኦም ኣሎ ወይ ከዓ ኣብቲ ካልአይቲ ድማ ከምዛ ንሪኦ ዘለና ዲቪደንድ ስቶክ ኣለዎ ዲቪደንድ ስቶክ ክበሃል ከለካ ንኣብነት ሓደ ሼር ካብ ሓደ ካምፓኒ እንድሕር ገዚእካ እታ ካምፓኒ ንኣብነት 1% ትበካ እንድሕር $100 እንድሕር እቲ ካምፓኒ ዋጋ ኮይኑ ድማ ንኣብነት 1% ናትካ $1 ውኻ ማለት እዩ ኣብ ዓመታዊ ድዩ ወይ ኣብ ፍርቂ ዓመት ከከም ካምፓኒ ማለት እዩ ዳሪ ኪ ስቶክ ማርኬት ፓርቲሲፐንትስ ክንሪኦም ንስቶክ ማርኬት ከመይ ቢውልድ ትኸውን ኣብ ስቶክ ማርኬት ተኮይኑ ካምፓኒ ብዓብይ ኣሎ እቲ ስቶክ ማርኬት ናብ ፓብሊክ ትሰዶ ማለት እዩ ኢንቨስተርስ ቶም ገዛእቲ ማለት እዩ ስቶክ ኤክስቼንጅ ድማ ብዓብይ ብዛዕባ ቢትዊን ካምፓኒ ብሮከሬጅ ዘራኽብ ማለት እዩ ብሮከሬጅ ማለት ከዓ ቶም ናብ ህዝቢ ንሕና ኣቲና ክንገዝአሎም ንኽእል ብዙሓት ብሮከሬጅ ኣለዎ እቲ ስቶክ ማርኬት ትገዝአሉ ፕላትፎርም ኩሉ ግዜ እቲ ብሮከሬጅ ማለት እዩ እሶም ምስ ኤክስቼንጅ ተራኺቦም እቶም ኤክስቼንጅ ምስ ካምፓኒ ተራኺቦም ማለት እዩ ክሳይ ትገብሩ ማለት እዩ እዚ ክበሃል ከሎ ንሕና ስቶክ ክንገዝእ ከለና ካብ ብሮከርስ ንገዝእ ወይ ከዓ ንሕና ኢንቨስተር ስለዝኾና ካብ ብሮከርስ ንገዝእ ነቲ ፕላትፎርም ወይ ከዓ ነቲ ማርኬት ዘዳልወልና ድማ ስቶክ ኤክስቼንጅ ይበሃል ንኣብነት ናስዳክ ሓደ ካብዎም እዩ ወይ ከዓ እዚ ናይ ኒውዮርክ ስቶክ ኤክስቼንጅ ዝዓበየ ካብ ዓለምና ማለት እዩ ከምዚ ገይሮም ድማ እቲ ካምፓኒ ኢንቨስተር ስቶክ ብሮከር ዝበሃል እዚኦም ኣርባዕተ ብቐሊሉ ክንሪኦ ንኽእል ርክብ ዘለዎም ወይ ከዓ ነቲ ኣተሃናንፃ ናይቲ ስቶክ ማርኬት ዝሕብሩና ማለት እዩ ኣብ መንጎ ኣለዎም ካልኦት ደቀቕ ነገር ብዛዕባ ሕጊ ሬጉሌሽን ዝገብሩ ኣለዉ ካልእ ነቲ ስቶክ ማርኬት ዝቆፃፀርዎ ኣካላት ኣለዉ ግን እቶም ቀንዲ ንክርድአና ማለት እዩ ስቶክ ማርኬት ከመይ ተሃኒፁ እቶም ቀንዲ እዚኦም ኣርባዕተ ማለት እዩ ካምፓኒን ኢንቨስተርን ኣለዉ እታ ካምፓኒ ትሸይጥ ስቶክ ኢንቨስተር ከዓ ትገዝእ ማለት እዩ ነዚ ስቶክ ንክገዝኡ ወይ ከዓ ንክሸጡ ዘድልዮም ድማ ኤክስቼንጅ ስቶክ ኣሎ ስቶክ ኤክስቼንጅ ድማ ነቲ ማርኬት ፕሌስ ዝሰርሖ ማለት እዩ ባይታ ማለት እዩ ከም ፕሌይግራውንድ ብሮከሬጅ ድማ ዝሸጡልና ማለት እዩ ናብ ከም ደሊቨር ዝገብሩ ወይ ከዓ ሚድልማን ማለት እዮም ኣብ መንጎ ኮይኖም ማለት እዩ ብከምዚ ድማ እቲ ናይ ስቶክ ማርኬት ኣርክቴክቸር ክንርድኦ ንኽእል እምበኣር ዝኸበርኩም ተኸታተልቲ ናይ ሎማዓንቲ ዝበልክዋ መደብ እዚኣ ነይራ ድሕሪ ዚ መደብ ክሳብ መወዳእታ ሪኢኹሞ ደስ ቪድዮ ድማ ፈቲኹሞ ተኾንኩም ኣብዛ ቻነለይ ሳብስክራይብ ኮመንት ላይክ ጌርኩም ነዚ ዝሰርሑ ዘለኹ ስራሕ ክድግፉንን ከምኡውን ናይ ወትሩ ተኸታተልቲ ናይዛ ቻነል ንክትኮኑን በዚ ኣጋጣሚ ዕድመኩም ክሳብ ቀፃሊ ነራኽብ ሰሰናይ